ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 19 ሚያዝያ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ደቡብ ተራ ሕብረተሰብ ኣብ ምርግጋጽ ተበጻሕነትን ምዕሩይነትን ኣገልግሎት ትምህርቲ ተሞጒሱ። ሃማመተኤ ኣብ ኣስመራ ሃገራዊ ውድድር ፈጠራዊ ሓሳብ ንምእንጋድ ዘኽእል ዓውደ ዘተ ወዲቡ። ንሓርበኛታት ስንኩላን ዝግበር ሓገዛት ዝምስገን ኣበርክቶ ከም ዘለዎ ኣቦ ወንበር ማሕበር ገሊጹ። ኤውሮጳዊ ሕብረት ኲናት ዩክሬን ብሰላም ንምዕራፍ ኣብ ዝካየድ ዘሎ ጻዕሪ ክጽንበር ሃንጋሪ ጸዊዓ። ሩስያን ቀጠርን ኣብ ሓባራዊ ወፍሪ ዘተኮረ ናይ ልዕሊ 2 ቢልዮን ዶላር ስምምዕ ከቲመን። ተወሳኺ ቀረጽ ኣሜሪካ ኣብ ልዕሊ ኤውሮጳዊ ሕብረት ከቢድ ቁጠባዊ ክሳራ ከስዕብ ከም ዝኽእል ተኣሚቱ። ዝርዝር ዜና። ተራን ኣበርክቶን ሕብረተሰብ ኣብ ገስጋስ ጽላት ትምህርቲ ቀሊል ከም ዘይኮነ ዝፍለጥ እዩ። ተበጻሕነትን ምዕሩይነትን ኣገልግሎት ትምህርቲ ንምርግጋጽ ኣብ ዞባ ደቡብ ዝካየድ ዘሎ ንጥፈታት ድማ ነዚ ዘነጽር እዩ። ብዛዕባ እዚ ወኪል ኤሪና ዘርኣይ ብርሃነ ዘዳለዎ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ደቡብ ተበጻሕነትን ምዕሩይነትን ኣገልግሎት ትምህርቲ ንምርግጋጽ ሕብረተሰብ ዝገብሮ ኩሉ ዓይነት ኣበርክቶ ልዑል ምዃኑ ሓላፊ ጨንፈር ትምህርቲ መምህር ህብትዝጊ ኪዳነ ንገስጋስ ትምህርቲ ኣብ ዝሓለፈ 34 ዓመታት ብዝምልከት ኣብ ዝሃቦ ሓበሬታ ገሊጹ። ቅድሚ ናጽነት 101 ጥራይ ዝነበረ ብዝሒ ትካላት ትምህርቲ ኣብዚ እዋን እዚ ናብ 668፣ ኣስታት 36,000 ዝነበረ ብዝሒ ተምሃሮ ድማ ልዕሊ 238,000 በጺሑ ከም ዘሎ ብምጥቃስ፣ ነቲ ብቐጻሊ ዝዓቢ ዘሎ ጠለብ ንምምላስ ሕብረተሰብ ንህንጻዊ መዓላ ገንዘባውን ጉልበታውን ኣበርክቶ ይገብር ከም ዘሎ ኣፍሊጡ። እቲ ኣበርክቶ ምህናጽ ተወሰኽቲ መምሃሪ ክፍልታት፣ ጽገና ህንጻታት ኣብያተ ትምህርቲ፣ ምስራሕ መንበሪ መምሃራንን ቀጽሪ ኣብያተ ትምህርትን፣ ምውዳድ ትሕተ ቅርጺ ስፖርትን ዓይኒ ምድርን፣ ምግዛእን ምጽጋንን ሰደቓታትን ካልእ ናውቲ ትምህርትን፣ ከምኡውን ምግዛእን ምትካልን ጸሓያዊ ጸዓትን ካልእ መሳርሒታትን ከም ዘጠቓልል እውን ኣብሪሁ። ብደረጃ ዞባ 6,088 መምሃራን ከም ዘለዉ ዝገለጸ መምህር ህብትዝጊ፣ ብዝሒ ተምሃሮ ኣብ ግምት ብምእታው ቁጽሪ መምሃራን ብዓይነትን መጠንን ክብ ክብል ከም ዘድሊ ብምግላጽ፣ ኣብ ተበጻሕነትን ምዕሩይነትን ተረጋጊጹ ዘሎ ደረጃ ኣብ ብቕዓት ንኽድገም ኣብ ምብራኽ ዓቕሚ መምሃራን ዝግበር ወፍሪ ክዓዝዝ ተላብዩ። መምህር ህብትዝጊ ኣብ መወዳእታ ኩለንትናዊ ደገፍ ሕብረተሰብ ክቕጽል፣ ቀረብ ናውቲ ህንጻ ክወሓስ፣ ሕቶ ህንጸት ተወሰኽቲ ትካላት ትምህርቲ ግብራዊ ምላሽ ክወሃቦ፣ ከምኡውን ገና ኣብ ዳሳት ዝመሃራ ዘለዋ ኣብያተ ትምህርቲ ፍታሕ ክናየደየለን ኣዘኻኺሩ። ሃማመተኤ ምስ ናይ ስራሕ መሻርኽቱ ብምትሕብባር ኣብ ዝሓለፈ ወርሒ መጋቢት ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ምክያዱ ዝዝከር እዩ። ሕጂ ድማ ሃገራዊ ውድድር ፈጠራዊ ሓሳብ ከእንግድ ይሸባሸብ ኣሎ። ካብ ህዝባዊ ርክባት ናይቲ ማሕበር ንዝበጽሓና ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ሃገራዊ ማሕበር መንእሰያትን ተምሃሮን ኤርትራ ፈጠራዊ ሓሳብ ንምዕባለ ሕብረተሰብ ብዝብል ቴማ ብደረጃ ሃገር ኣብ ምህዞን ሰንዓን ዝቐንዐ ውድድር ፈጠራዊ ሓሳብ ከእንግድ ምዃኑ ገሊጹ። እዚ ዝተገልጸ ነቲ ብምኽንያት መበል 34 በዓል ናጽነት ከካይዶ መዲቡ ዘሎ ፈላሚ መደብ ውድድር ፈጠራዊ ሓሳብ ኣቐዲሙ ንዘዳለዎ ንድፊ ኣገባብ ትግባረ ዝያዳ ኣድማዕን ውጽኢታውን ንምግባሩ ብ17 ሚያዝያ ኣብ ኣስመራ ማእከል ምህዞን ዋኒንን ኣብ ዘቃንዖ ዓውደ ዘተ እዩ። ኣብቲ ኣባላት ማእከላይ ቤት ጽሕፈት ማሕበርን ሞያውያን መንእሰያትን ዝተሳተፉሉ ዓውደ ዘተ፣ ሓላፊት ምክትታል ዞባታት መንእሰይ ሄለን ኣሚና ኣብ ዘቕረበቶ ንድፊ እማመ፣ ቀንዲ ዕላማ ናይቲ ውድድር መንእሰያት ኣብ ህይወቶም፣ ህይወት ሕብረተሰቦምን ዝሰርሕሉ ትካላትን ዘጋጥም ሕጽረታት፣ ሃጓፋት፣ ብድሆታትን ጸገማትን ኣለልዮም ብዝቐለለ መንገዲ ፍታሕ ዝረኽብሉ ሓሳባት ከማዕብሉን ክሰርሕሉን ንምትብባዕን ንምድራኽን ከም ዝኾነ ገሊጻ። ተሳተፍቲ ኣብ ዝቐረበ መዛተይ ወረቓቕትን ሕቶታትን ድሕሪ ዘካየድዎ ዘተ፣ እቲ ውድድር ብደረጃታት ተኸፋፊሉ ንኹሉ ክፉት ክኸውን፣ ዝቐርቡ ሓሳባት ማሕበረ ቁጠባዊ ጸገማት ሕብረተሰብ ዝፍትሹ፣ ዝፈትሑን ኣብ ሃገራዊ መደባት ልምዓት ኣበርክቶ ዝገብሩን ክኾኑ፣ ምድግጋምን ምቕዳሕን ሓሳባት ንምውጋድ መነጻጸሪ ማዕከን ዳታ ክዋደድ፣ ከምኡ እውን ውጽኢት ፈጠራዊ ሓሳብ ናብ ዕዉት ፕሮጀክት ንኽሰጋገር ብዕቱብ ክስርሓሉ ኣብ ሓባራዊ መረዳእታ ተበጺሑ። ኣቦ ወንበር ሃማማተ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ እቲ ክካየድ ተመዲቡ ዘሎ ውድድር ፈጠራዊ ሓሳብ መቐጸልታ ናይቲ ማሕበር መንእሰያት በብዝንባሌታቶምን ባህግታቶምን ክጥርነፉ፣ ክውደቡን ክተባብዑን ዘካይዶ ዘሎ ጻዕሪ ምዃኑ ጠቒሱ፣ እቲ ውድድር መንእሰያት ፈጠራዊ ሓሳባት ዘዕኹኹሉ፣ ዘለዎም ፍሉይ ክእለታትን ኣፍራይነትን ዘማዕብሉሉን ዕቑር ዓቕምታቶም ዘለልዩሉን ባይታ ክኸውን ዘለዎ እምነት ገሊጹ። ኣቶ ሳልሕ ብተወሳኺ፣ ንኣገባብ ውድድር ዝምልከት ሓበሬታ ኣብ ጋዜጣ ሓዳስ ኤርትራ ብዝሰፍሐ ክወጽእ እኳ እንተኾነ፣ ተወዳደርቲ ካብ ማእከል ምህዞን ዋኒንን ዝምላእ ፎርም ብምውሳድ፣ ክሳብ 10 ግንቦት ፈጠራዊ ሓሳቦም ከቕርቡ ከም ዝኽእሉ ኣረዲኡ። ሃማማትአ ምስ መሻርኽቲ ብምውህሃድ፣ ምህዞ መንእሰያት ንዝበረኸ ልምዓት ብዝብል ቴማ፣ ኣብ ዝሓለፈ ወርሒ መጋቢት ካልኣይ ሃገራዊ ምርኢትን ውድድር ምህዞን ሰንዓን ምክያዱ ዝዝከር እዩ። ኣብ ሃገርና ንሓርበኛታት ስንኩላን ኲናት ዝግበር ሓገዛትን ወለድ ዘይብሉ ለቓሕን ውጽኢቱ ዘተባብዕ ምዃኑ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃየ ተስፋሚካኤል ሓቢሩ። ማሕበር ኣብ 1993 ምስ ተመስረተ ንኣባላቱ ብሞያታት ጽርበት ሓጺን፣ ዕንጸይቲ፣ ቴክኖሎጂ ኮምፒውተር፣ ምምራሕ መኪና፣ ድራውሊኮን ካልእን ከም ዘሰልጠነ ዝሓበረ ኣቶ ፍስሃየ፣ መበገሲ ዝኾኖም ገንዘባዊ ሓገዝ ንክረኽቡ ብዝወጸ መደብ ድማ ንልዕሊ 6,000 ብመልክዕ ዝዋር ልቓሕ ኣስታት 176 ሚልዮን ናቕፋ ከም ዝዘርግሐን 26 ሚእታዊት ካብኡ ተመላሲ ከም ዝገበረን ኣፍሊጡ። መደባት ምጥያስ እውን ኣካል ናይቲ ማሕበር ብደገፍ መንግስትን መሓውራቱን ኣባላቱ ነብሶም ንክኽእሉ ዘካይዶ ጻዕሪ ከም ዝኾነ ዝጠቐሰ ኣቶ ፍስሃየ፣ ልቓሕካ ቀልጢፍካ ናይ ምምላስ ባህሊ ምስ ዝዝውተር፣ እቲ ዕድል ናብ ኩሉ ኣባል ክባጻሕን ውጽኢታዊ ክኸውንን ከም ዝኽእል ኣገንዚቡ። ኣባላት ማሕበር ኣብ ኣገልግሎት ጥዕና ካብ ዝገብርዎ ወጻኢታት እቲ 70 ሚእታዊት ብማሕበር ከም ዝሽፈነሎም ጠቒሱ ድማ፣ ጎኒ ጎኒ እዚ ብፍሉይ ሕክምና ዓይንን ሕክምና መነጽር ዓይኒ ብቐረባ ምእንቲ ክረኽቡ፣ ማሕበር ምስ ኣብ ኖርወይ ዝርከቡ ኣባላቱ ተሓባቢሩ ዘመናዊ መመርመርን መመስርሒ መነጽርን ኣብ ኣስመራ ከም ዝተኸለ ገሊጹ። ማሕበር ኣብ ዝተፈላለያ ሃገራት ካብ ዝርከቡ ኣባላቱ ግዱሳት ወገናትን ንዝተፈላለየ ፕሮጀክታት ዝውዕል ልዕሊ 6.7 ሚልዮን ናቕፋ ገንዘባዊ ሓገዝ ከም ዝረኸበ ዝሓበረ ኣቶ ፍስሃየ፣ ኣባላት ማሕበር ጥዕንኦም ንምውሓስ ዝግልገልሉ ዋጋ 250,000 ኢሮ ዘመናዊ ማእከላት ጂምናዝዩም ኣብ ከተማታት ኣስመራ፣ ከረን፣ መንደፈራን ባረንቱን ከም ዘዋደደ ሓቢሩ። ሓላፊ ክፍሊ ውዳበን ሓበሬታን ማሕበር ኣቶ መሓመድ ኑር እድሪስ ብወገኑ፣ ኣባላት ማሕበር ብህዝብን መንግስትን ሳላ ዝግበረሎም ሓልዮትን ናብዮትን ኣብ ዝሓሸ ኩነታት ከም ዝርከቡ ኣረጋጊጹ። ኣብ ተራ እምኒ ባህሊ ንባብ ኣብ ተማሃሮን ወለድን ንምስራጽ ዝዓለመ መደብ ብ17 ሚያዝያ ተኻይዱ። እቲ ተማሃሮን ወለድን ዝተሳተፍዎ መደብ ሌላ ምስ ጸሓፍትን መጻሕፍትን ኣብ ኣገዳስነት ንባብ ዘተኮረ ስነ ጥበባዊ መሰናድኦታት ከምኡውን ዝተፈላለየ ጽሑፋት ዘጠቓለለ እዩ ነይሩ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ተራ እምኒ መምህር ግርማይ መሓሪ ኣብ ዘስምዖ ቃል፣ እቲ ንኻልኣይ ዓመቱ ዝተወደበ መደብ ባህሊ ንባብ ኣብ ተማሃሮ ንምስራጽ እወታዊ ተራ ከም ዘለዎ ብምግላጽ፣ ንባብ መፍትሒ ኣእምሮ ስለ ዝኾነ ኩሉ ሰብ ከዘውትሮ ምዒዱ። ኣብ መዛዘሚ ኣብ ምህዞን ሰንዓን ዝነጥፉ ተማሃሮ ፍርያቶም ንምርኢት ከቕርቡ እንከለዉ፣ ኣብ ኩሉ ንጥፈታት እታ ቤት ትምህርቲ ብሓፈሻ፣ ኣብ ንባብ ኣብ ዝተኣሳሰር ድማ ብፍላይ ጉሉሕ ተራ ንዝተጻወቱ ተማሃሮን መምህራንን ሽልማት ተዓዲሉ። ቤት ትምህርቲ መባእታን ማእከላይን ደረጃ ተራ እምኒ ካብ ጸበላ፣ ታኺታ፣ ጒላን ተራ እምንን ዝመጹ ልዕሊ 1,700 ተማሃሮ ተቐቢላ ኣገልግሎት ትህብ ኣላ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኤውሮጳዊ ሕብረት ኲናት ዩክሬን ብሰላም ንምዕራፍ ብኣሜሪካን ሩስያን ተበጊሱ ኣብ ዘሎ ጻዕሪ ክጽንበር ሃንጋሪ ጸዊዓ። እቲ ሕብረት ብኢደ ዙር ኣንጻር ሩስያ ከካይዶ ዝጸንሐ ውግእ ከም ዝፈሸለ ዝጠቐሰ ቀዳማይ ሚኒስተር ሃንጋሪ ቪክቶር ኦርባን፣ ኣሜሪካን ሩስያን ጀሚረንኦ ንዘለዋ ናይ ሰላም ተበግሶ ክስዕቦ ኣተሓሳሲቡ። ኣባላት ኤውሮጳዊ ሕብረት ንዩክሬን ዝገብርኦ ዘለዋ ወተሃደራዊ ደገፍ ብዝለዓለ መልክዑ ከም ዝቕጽልኦ ምሕባረን፣ እቲ ኲናት ብሰላም ክዓርፍ ድሌት ከም ዘይብለን ዘነጽር ምዃኑ እዩ ቀዳማይ ሚኒስተር ኦርባን ዝወቅስ። ሃገራት ምዕራብ ንዩክሬን ኣስታት 24 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንምግባር ኣብ ዝሓለፈ ቀረባ መዓልታት ከም ዝተሰማምዓ ዝዝከር እዩ። ኣባል ኤውሮጳዊ ሕብረት ዝኾነት ሃንጋሪ ንፖሊሲታት ሕብረት ኣብ ጉዳይ ኲናት ዩክሬን ክትቃወሞ ምጽንሓ ዝፍለጥ እዩ። ሃንጋሪ ፖሊሲታት ኤውሮጳዊ ሕብረት ኣብቲ ጉዳይ ከም ዝፈሸለ ድሕሪ ምግላጻ፣ ካብቲ ሕብረት ተቓውሞን ጸቕጥን ክመጻ ምጽንሑ ጸብጻባት የረድኡ። ሩስያን ቀጠርን ኣብ ሓባራዊ ወፍሪ ዘተኮረ ናይ ልዕሊ 2 ቢልዮን ዶላር ስምምዕ ከቲመን። እቲ ስምምዕ ፕሬዚደንት ቭላድሚር ፑቲንን ኣሚር ቀጠር ተሚም ቢን ሓምድ ኣሳንን ብ18 ሚያዝያ ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተበጺሑ። ክልቲኤን ሃገራት ቴክኖሎጂ፣ ትሕተ ቅርጺ፣ ጸዓትን ዕደናን ኣብ ዝርከብዎም 15 ጽላታት ወፍሪ ክገብራ ምዃነን ኣብቲ ስምምዕ ተጠቒሱ ኣሎ። እቲ ስምምዕ ኣብ ምድንፋዕ ቁጠባ ክልቲኤን ሃገራት እወታዊ ተራ ከም ዝህልዎ እዩ ዝግለጽ ዘሎ። ሩስያን ቀጠርን ኣብ 2014 እውን ናይ 4 ቢልዮን ዶላር ሓባራዊ ወፍሪ ክገብራ ዝኽእል ስምምዕ ከም ዝተፈራረማ ጸብጻባት የረድኡ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ኤውሮጳዊ ሕብረት ክውስኖ መደብ ገይሩሉ ዘሎ ተወሳኺ ቀረጽ ተግባራዊ ምስ ዝኸውን፣ ኣብ ዝመጽእ 3 ዓመታት ኣብ ልዕሊ ቁጠባ እቲ ሕብረት ናይ 1.25 ትሪልዮን ዶላር ክሳራ ከስዕብ ከም ዝኽእል ክኢላታት ኣሚቶም። ፕሬዚደንት ትራምፕ ኣብ ልዕሊ እታው ፍርያት ናይቲ ሕብረት 20 ሚእታዊት ተወሳኺ ቀረጽ ከም ዝውስን፣ እንተኾነ ግና ተግባራውነቱ ብ90 መዓልታት ከም ዘናውሖ ዝዝከር እዩ። እቲ ስጉምቲ ኣብ ተግባር እንተውዒሉ፣ ንቁጠባ እቲ ሕብረት ብሓፈሻ፣ ንቁጠባ ጀርመን ድማ ብፍላይ ብኸቢድ ከም ዝጸልዎ እዩ ዝጥቀስ። ከም ሳዕቤኑ ቁጠባ ጀርመን ክሳዕ 2028 ዓመታዊ ብ1.6 ሚእታዊት ከንቆልቁል ከም ዝኽእል ግምታት ኣሎ። ጀርመን ዝዓበየ ንግዳዊት መሻርኽቲ ኣሜሪካ ኮይና፣ ኣብ 2024 ኣብ መንጎ ክልቲኤን ሃገራት ኣስታት 290 ቢልዮን ዶላር ንግዳዊ ምልውዋጥ ከም ዝተኻየደ ጸብጻባት ይጠቕሱ። ኣብ መንጎ ኣሜሪካን ኤውሮጳዊ ሕብረትን ዝኽሰት ንግዳዊ ዘይምቅዳው ንቁጠባ ኣሜሪካ እውን ብተመሳሳሊ ክሃስዮ ከም ዝኽእል ይጥቀስ። ኤውሮጳዊ ሕብረት ካብ ተወሳኺ ቀረጽ ኣሜሪካ ናጻ ክኸውን እዩ ክጽውዕ ጸኒሑ። ፕሬዚደንት ትራምፕ ናብ ሃገሩ ኣብ ልዕሊ ዝኣቱ ፍርያት ካብ 10 ሚእታዊት ዝጅምር ተወሳኺ ቀረጽ ከም ዝወሰነ ዝዝከር እዩ። እቲ ውሳኔ ብደረጃ ዓለም ንግዳዊ ምምዝባዕ ክፈጥር ጀሚሩ ከም ዘሎ ጸብጻባት ይጠቕሱ። ሩስያን ኣሜሪካን ኣብ ምምሕያሽ ዝምድነአን ዘተኮረ ናይ ሚኒስትራት ጉዳያት ወጻኢ ዝርርብ ኣካይደን። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭን ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ብ17 ሚያዝያ ዘካየድዎ ናይ ቴሌፎን ዝርርብ መቐጸልታ ናይቲ ሃገራቶም ካብ ዝሓለፈ ወርሒ ለካቲት ከካይድኦ ዝጸንሓ ዲፕሎማስያዊ ርክባት ምዃኑ ተሓቢሩ። እዚ ሓድሽ ዝርርብ ንተወሳኺ ናይ ላዕለዎት ሰብ መዚ ርክባት ባይታ ዘጣጥሕ ምዃኑ ድማ ኣረዲኦም። ኣሜሪካን ሩስያን ኣብ ዝሓለፈ ክልተ ኣዋርሕ ብደረጃ ላዕለዎት ሰብ መዚ ኣብ ዘካየድኦ ሰለስተ ቀጥታዊ ርክባት ዝምድነአን ናብ ንቡር ንምምላስ ኣብ ምርድዳእ ከም ዝበጽሓ ዝፍለጥ እዩ። ብዘይካዚ ልዕሊ 3 ዓመታት ኣቑጺሩ ዘሎ ኲናት ዩክሬን ብዘተ ክዓርፍ ብሓባር ክሰርሓ ከም ዝተሰማምዓ ይግለጽ። ዝምድና ሩስያን ኣሜሪካን ብፍላይ ድሕሪ ምውላዕ እቲ ኲናት ዝኸፍአ ኣንፈት ሒዙ ምጽንሑ ጸብጻባት ይሕብሩ። ፕሬዚደንት ኢራን መስዑድ ፔዜሽኪያን ዓቕሚ ምክልኻል ሃገሩ ብዓይነትን መጠንን ንምድንፋዕ ዝካየድ ጻዕሪ ከም ዝሕይል ኣፍሊጡ። ፕሬዚደንት መስዑድ ነዚ ዝገለጸ ብምኽንያት መዓልቲ ሰራዊት ትማሊ 18 ሚያዝያ ኣብ ዝሃቦ መግለጺ እዩ። ልኡላውነት ኢራን ንምውሓስ መጠን መፍረ ኣጽዋር ብቐንዱ ድማ ምምዕባል ሚሳይላትን ሰብ ኣልቦ ነፈርትን ክብ ከም ዝብል እውን ኣነጺሩ። ኢራን ትሃንጾ ዘላ ዘመናዊ ሰራዊት ጸጥታ ሃገሩ ጥራይ ዘይኮነ፣ ዞባዊ ጸጥታ ንምውሓስ ኣበርክቶ ከም ዝህልዎ እውን ኣነጺሩ። እስራኤል ኣብ ዞባ ማእከላይ ምብራቕ ተካይዶ ብዘላ ወተሃደራዊ ተበግሶታት፣ ኢራን ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ከተደልድል ምጽንሓ ይፍለጥ። ኣብ ወሽመጥ ቃዛ፣ ሶርያን ሊባኖስን መጥቃዕታት ተካይድ ዘላ እስራኤል፣ ኣብ ልዕሊ ኢራን እውን ተመሳሳሊ ስጉምቲ ክትወስድ ከም እትኽእል ብተደጋጋሚ ከተጠንቅቕ ጸኒሓ እያ። ትማሊ 17 ሚያዝያ ኣብ ሰሜናዊ ሸነኽ ቺለ 5.7 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ሰብ መዚ ቺለ ገሊጾም። እቲ ኣብ 178 ኪሎ ሜተር መዓሙቕ ምድሪ ዝተኸስተ ሓደጋ ኣብ ሰፊሕ ከባቢታት ቺለ ከም ዝተሰምዐ ተሓቢሩ። ክኢላታት ስነ ምድሪ ቺለ ድሕረ ምንቅጥቃጥ ከጋጥም ከም ዝኽእል ብምእማት ህዝቢ ክጥንቀቕ ኣተሓሳሲቦም ኣለዉ። ኣብ ፈለማ ዝሓለፈ ወርሒ መጋቢት እውን ኣብ ሰሜናዊ ቺለ 6.3 ሬክተር ምንቅጥቃጥ ኣጋጢሙ ምንባሩ ዝዝከር እዩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፊያዊ ከባቢታት ደቡብ ኣሜሪካ እያ እትርከብ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ዞባ ደቡብ ተራ ሕብረተሰብ ኣብ ምርግጋጽ ተበጻሕነትን ምዕሩይነትን ኣገልግሎት ትምህርቲ ተሞጒሱ። ሃማመተኤ ኣብ ኣስመራ ሃገራዊ ውድድር ፈጠራዊ ሓሳብ ንምእንጋድ ዘኽእል ዓውደ ዘተ ወዲቡ። ንሓርበኛታት ስንኩላን ዝግበር ሓገዛት ዝምስገን ኣበርክቶ ከም ዘለዎ ኣቦ ወንበር ማሕበር ገሊጹ። ኤውሮጳዊ ሕብረት ኲናት ዩክሬን ብሰላም ንምዕራፍ ኣብ ዝካየድ ዘሎ ጻዕሪ ክጽንበር ጻውዒት ብሃንጋሪ ቀሪቡ። ሩስያን ቀጠርን ኣብ ሓባራዊ ወፍሪ ዘተኮረ ናይ ልዕሊ 2 ቢልዮን ዶላር ስምምዕ ከቲመን። ተወሳኺ ቀረጽ ኣሜሪካ ኣብ ልዕሊ ኤውሮጳዊ ሕብረት ከቢድ ቁጠባዊ ክሳራ ከስዕብ ከም ዝኽእል ተኣሚቱ። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም። ብወገንና ብሩኽ መዓልቲ።